በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ምግባር ሰናያት መሐረና አምላኽ አቦን ጎይታናን አምላኽናን መድኃኒናን ኢየሱስ ክርስቶስ ሰቲሩናን ረዲኡናን ዓቂብናን ተቐቢሉናን ራሪሁልናን ደጊፍናን ክሳዕ ሰዓት እዚኣ ናብ ፅሒንና እሞ ነመስግኖ ኣለና። ሕጂ እውን ንዕኡ በዛ ቅድስቲ ዕለት እዚኣን ብኩሉ ዘመን ሂወትናን ፍጹም ሰላም ክዕቅበና ንኩሉ ዝመልኽ እግዚአብሔር አምላክ ንለምኖ። ወጌታና እግዚአብሔር ኩሉ ትመልኽ አቡን ጎይታናን አምላኽናን መድኃኒናን ኢየሱስ ክርስቶስ ልዕሊ ኩሉ ኩነታትን ምእንቲ ኩሉ ኩነታትና ውሽጢ ኩሉ ኩነታትን ነመስግነካ ኣለና። ስለዝሰተርካናን ዝረዳእካናን ዝዕቀብካናን ናባኻውን ስለዝተቐበልካናን ስለዝረሃርካናን ዝደገፍካናን ክሳዕ እዛ ሰዓት እዚኣ እውን ስለዘብፅሐካናን ነመስግነካ ኣለና። ኦ መፍቀሬ ሰብ ካብቲ ሰናያትካን ሓትን ልምና ኣለና። ነዛ ቅድስቲ ዕለት እዚኣ ናብ ኩሉ ዘመን ሂወትናን ንዓኻ ብምፍራሕ ፍጹም ሰላም ክንፍጽሞ ሃበልና። ኩሉ ቅንኣት ኩሉ ፈተናን ኩሉ ግብሪ ሰይጣንን ምኽሪ ክፉኣት ሰባትን ህቡእን ጉሁድን ዝኾነ ምልዓል ጸላእን ጎይታይ ካብ ያርሕቕ። ካብ ኩሉ ህዝብኻ እውን ኣርሕቕ። ካብዚ ቅዱስ ቦታኻ እውን ኣርሕቕ። ኩሉ ሰናያትን ዘድሊ ነገር ዓድለና። ምኽንያቱ ንስኻ ኢኻ ተመንን ዕንቅረቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ካብ ኩሉ ክፋእ ኣድሕነናን ባልሃናን እምበር ናብ ፈተና ይትእትወና። በቲ ሓደ ወድኻ ጎይታናን ኣምላኽናን መድኃኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ጸጋን ምሕረትን ምሳኻ መዓረም ዝኾነ ወሃቢ ህይወት መንፈስ ቅዱስን ክብርን ግርማን ውዳሴን ኣምልኾን ብሕብረት ምስኡ ናትካዩ ሎምን ኩሉ ሰዓን ንዘለኣለም ዓለም አሜን። ስለ ቃላቱ ስም እግዚአብሔር አምላክና በአና ብድኹማት ባሮቱ ይኽበር ይመስገን። እግዚአብሔር አምላክ በደልና ኃጢአትናን ከይተመልከተ ብድጋሜ ብቃላቱ ክንጻናናዕ ብቃላቱ ክንፍወስ ብቃላቱ ክንሃድእ ስለዝፈተወን ስለዝፈቀደን ክብርን ምስጋናን ኣምልኾን ውዳሴን ስግደትን ንዕኡ ይግባእ። ንሱ ኣፈፀዋዓሉ ካብኡ ዘይትፍለ ቅድስተ ቅዱሳን ንጽሕተ ንጹሃን ኣቁራሪተ መዓት ናይ ሓዲስ ኪዳን ኩርቤል ዝኾነት ኣዴና ቅድስቲ ድንግል ማርያም ነቲ ኣማናዊ ዝኾነ መግቢ ህይወት ነቲ ኣማናዊ ዝኾነ መስተ ህይወት ስለዝሃበትና ንዝወለደትልናን ወዳ ጎይታናን መድኃኒናን ኢየሱስ ክርስቶስ ብዘኽበራን ብዘፍቀራን መጠን ክብርን ምስጋናን ንዓይኹና። ኩሎም መላእክቲ ነቢያት ሐዋርያት ጻድቃን ሰማዕታት እግዚአብሔር አምላክ ብዝሃቦም ክብርን መዓርግን ይኽበሩን ይመስገኑን። ዝኸበርኩም ህዝበ ክርስቲያን ከመይ ኣለኹም? ከመይ ቀኒኹም? አሜን። ስሙ ትሉልን ሕያውን ዝኾነ እግዚአብሔር አምላክ ብድጋሜ ክብርን ምስጋናን ንዕይኹን ነው። ናይ ሎሚ መዘራረቢ ኣርእስትና ቅድሚ ምድቃስካ ተነሳሕ ዝብል ኃይለ ቃል እዩ። ጽባሕ ውሕስነት የብሉን። እወ ቅድሚ ምድቃስካ ተነሳሕ ጽባሕ ውሕስነት የብሉን። ህይወት ተበላሻዊ እዩ። ህይወት ተሰባሪ ወገናተይ፣ ህይወት ተኾላፊ ወገናተይ። መዓልታዊ ካብ ድቃስና ንበራበረላ ህያብ ኣምላኽ ምዃና ክንስተውዕል ይግባአና። ድቃስ ድማ መዘኻኸሪ ናይቲ ሓንሳብን ሓዋሮን እንመቶን ህይወት ምዃኑ ክንርዳእን ክንግንዘብን ይግባአና። ስለዚ ሓንቲ መዓልቲ እንታይ ከም ተምጽእ ኣይትፈልጥን ኢኻ እሞ ብዛዕባ ጽባሕ ኣይትመካሕ። ጽባሕ ከምዚ ክገብር ጽባሕ ከምዚ ክሰርሕ ጽባሕ ኣብ ከምዚ ክበጺሕ ኣይትበል። ጽባሕ ብዘይካ ሓደ ኣምላኽ ዝፈልጣ የለን። ስለዚ ንኹሉ ነገር ድሉው ኮንካ ጽናሕ። ከምቲ ጎይታናን መድኃኒናን ኢየሱስ ክርስቶስ ኣብ ወንጌሉ ጽሒፎ ዘሎ ንሆ ሓደ ሰብኣይ ነበረ። ስለዚ ንነፍሱ ድማ ከም ዝበላ ንሆ ማዕከነ ያስፊሐ ኣግፊሐ ሰርሖ፣ ንሆ ድማ ብዘሎ እኽለይ ኣብኡ ይመልኦ። ስለዚ ኣቲ ነፍሰይ ደስ ይበልኪ ተሓጐሲ፣ ዕድሜ ከምብልኡ ዘብልዕ እኽልለኪ ጨርቅን ወርቅን ኣለኪ ብምባል ይምካሕ ነበረ። ንሆ ድማ መላእኽቲ ድማ መጺኦም እንታይ በልዎ? ኣንተ ዓሻ ጽባሕ ነፍስኻ ካብ ስጋኻ ክትፍለያ ዝኣከብካዮ እኽሊ ደኣ ንመን ክኸውን ዝኣከብካዮ ማዕኸን ደኣ ንመን ክኸውን ብምባል ነገርዎ። ናትና ህይወት ድማ ነዚ ይመሳሰል። ናትና ህይወት ድማ ነዚ ይመስል ወገናተይ። ጽባሕ ከምዚ ክገብር እየ፣ ጽባሕ ኣብ ከምዚ ክኸይድ እየ፣ ጽባሕ ከምዚ ክሰርሕ ንብል ነገር ግን
ብዛዕባ ፅራሕ ዝሓዝናዮ ነገር ዋላ ሓደ ነገር የለን ወገናተይ ስለዚህ ኩሉ ግዜ ድልዋት ክንከውን ይግባአና እግዚአብሔር አምላክ በየነቲ ሰዓት ከም ዝመፀና ይንፈልጥ ኢና ከምቲ ወንጌል ተጻሒፉ ዘሎ ሰራቂ በየነ ሰዓት እንተዝመጽእ በዓል ቤት ተዝፈልእ ሲ ምነቕሐሞ ምተዳለወ ነይሩ ግናኸ ከምኡ ከዓ ጎይታ ብዘይሓሰብኩማ ሰዓት ክመጽእ እዩ እሞ ዝተዳለኹምን ዝነቕሐኹምን ኩሉ ይብለና ስለዚ ወገናተይ ዝተዳለና ንዝተነቕሐናን ዝነቕሐናን ክንከውን ይግባአና ሎሚ ቅድሚ ምድቃስና ሎሚ ቅድሚ ናብ ዓራትና ምኻድና ሎሚ ቅድሚ ናብቲ ናይ ሞት ምሳሌ ዝኾነ ድቃስ ምኻድና ክንንሳሕ ይግባአና ማንም ሰብ ከዓየላ ዘይክእል ለይቲ ትመጽእ ኣላ ይብለና ወንጌል ማንም ሰብ ከዓየላ ዘይክእል ነፍሱ ወከፍና ትመጽእ ለይትላ ስለዚ ወገናተይ እታ ለይቲ እቲኣ ከይመጸት እንከላ ሎሚ ቅድሚ ናብ ድቃስ ምኻድና ክንንሳሕ ይግባአና ሓደ ተሪር ሓቂ ኣሎ ነፍስኻ ክትጽበይ ትኽእልኒ ያ ወገነይ ሓጢኣት ክጽበየካ ይክእልኒ ወገነይ ከምኡውን ግዜ ኣይጽበየካኒ ወገነይ ስለዚ ሎሚ እዚ ህይወት እዚ ዕደል እዚ ረኺብካዮ ከለኻ ሎሚ ቅድሚ ናብ ምድቃስካ ምኻድካ ተነሳሕ ምናልባት ጎይታ ሎሚ ምሸት ክመጽእ ይኽእል ይኸውን እዩ ምናልባት ጎይታ ወጋሕታ ክመጸካ ይኽእል ይኸውን እዩ ንፈልጦ ነገር ዋላ ሓደ ነገር የለን ስለዚ ሎሚ ክንንሳሕ ይግባአና ቅዱስ ዮሐንስ አፈወርቅ ከምዚ ይብለና ንስሓ ናብ ካልእ መዓልቲ ኣይትሕልፎ ነፍሲ እታ ክብርቲ ውህበት ኣምላኽ እያ ይብለና መዓስ ከም ትሞት እውን ርግፀኛ ኣይኮንካን እሞ ስለዚ ንንስሓኻ ንኻልእ መዓልቲ ኣይትቁፀሮ ምስ ደቀስና ዓለም ትዓርፍ ድቃስ ናይ ሞት ምሳሌ ወገናተይ ድቃስ ናይ ሞት ዋዜማይ ወገናተይ ምስ ደቀስና ዓለም ትዓርፍ ነፍስና ግና ደዋይ ትብልኒ ያ ወገናተይ ሓሳብና ሓጢኣትና ሕቡእ በደልና ተሰኪማ ትኸይድ ኩሉ ግዜ ድማ ክትጎይ ኩሉ ግዜ ድማ በጠበጥ ክትከይድ ተሓድር ከመይ ነፍሲ ስለዘይ ዕረፈት ስለዘይ ተነስሐት ወገናተይ ተዓሻ ስጋ ግን ተንኮራፍ ትሕርንኽ ስለዚ ወገነይ ንነፍስና ንስማዓያ ንነፍስና ንድምፃ ንዕርፋ ስለዚ ነፍሲ ወከፍ ለይቲ ንእሽቶ ሞት እያ ግዜ ሓፂር ምዃኑ ድማ የዘኻኽረና መዓስ ደቂስና መዓስ ከም ንትስእ ስለዘይንፈልጥ ስለዚ ናይ ህይወት ጉዕዞ ድማ ልክእ ከምኡ ሓፂር ወገናተይ ስለዚ ሎሚ ንነሳሕ ሎሚ ንናዘዝ ሎሚ ንጸሊ ሎሚ ንኻልኦት ንፍቅር ሎሚ ይቕረ ንበሃሃል ምኽንያት ኣይንግበር ምኽንያት መገዲ ሓጢአተኛት ወገናተይ ዋላ ንእሽተይ ናይ ንስሓ ተግባር ሎሚ ንጀምር ምኽንያቱ ነፍስኻ ካብ ናይ ዘለኣለም ፍዳን ካብ ናይ ዘለኣለም ጣዕሳን ከድሕና ስለ ዝኽእል ንእሽተይ ትኾኑ ናይ መገዲ ንስሓ ሎሚ ንጀምር ናብ ኣምላኽ ንቕረብ ምኽንያቱ ጽባሕ ፈጺሙ ውሕስነት ዝበሃል የብሉን ዝሓሸ ህሞት ግን ሓንቲ ንስሓ ሎሚ እንተጀሚርና እግዚአብሔር አምላክ ካብ ናይ ዘለኣለም ጥፍኣት ከድሕነና እዩ ካብ ናይ ዘለኣለም ባርነት ካብ ናይ ዘለኣለም ሕርቃ ማስናን ከድሕነና እዩ ስለዚ ሎሚ ምሸት ቅድሚ ምድቃስካ ንነፍስኻ ሕተታ ሎሚ ንኣምላኽ ድየ ዝነብር ነይረ ሓጢኣተይ ተናዚዘ ድየ እወ ንነፍሰይ ከመጊበያ ድየ ብምባል ተፀባፀብ ቅድሚ ምድቃስካ ተነሳሕ ነፍስኻ ብዋጋ ዝዕደግ ኣይኮነን ስለ ጽባሕ ድማ ቃል ዝኣተወልካ ኣምላኽ የለን መዓልቲ ምድሓን ሎሚ እያ መዓልቲ ምድሕነት ሎሚ እያ መዓልቲ ንስሓ ሎሚ እያ እስረ ገጽ ዝተባህለ ቅዱስ ዮሐንስ ወንጌላዊ
ن12 ዓመት ገጹ ኣሲሩ ከም ዝኸደብ ናይ ጎይታናን መድሓኒናን ኢየሱስ ክርስቶስ ናይ ስቕለት ናይ ዕለተ ዓርቢ ሓዘን ምኽንያት ናይ ጎይታናን መድሓኒናን ኢየሱስ ክርስቶስ ስቅለት ምኽንያት ን12 ዓመት ግና ቢሁ ነበረ ይብለና። ሓደ መዓልቲ ግን ፍሽኽ በለ። ሊቃውንቲ ከም ዝጽሕፍዎ ንምንታይ ፍሽኽ በለ ዝብል ነገር እንተሪኢና ንሓደ ክዳን ከስፍ ዝደሊ ሰብ ናብ ሓደ ክዳን ዝሰፍየሉ ቦታ ይኸይድ እሞ ምስቲ ክዳን ዝሰፍ ሰብ ይወዓዓል። እንዳተወዓዓለ ከሎ ድማ ክንደይ ዝኸፍል መዓዝ ትውዳእሊ እንዳበለ ምስቲ ሰብቲ ይዘራረብ ነበረ። ኣብዚ ሰዓት እዚ ግን ቅዱስ ወንጌላዊ ዮሃንስ ፍሽኽ በለ። እቶም ኣብ ጎኑ ዝነበሩ ንምንታይ ደኣ ፍሽኽ ኢልካ ኢሎም ኣብ ዝሓትትዎ ግዜ ንምንታይ ደኣ ስዒብካ ኣብ ዝበለሉ ግዜ ሓደ ነገር ነገሮም። እዚ ትሪእዎ ዘለኹም ክዳኑ ከጽብብ ክዳኑ ከስፍ ዝሓስብ ዘሎ ሰብ ጽባሕ ክምውት እዩ። ስለዚ ክዳኑ ደኣ ንመን ክኾነ እዩ ብምባል ሰሓቐ። ናተይ ናትኩምን ህይወት ድማ ከምኡ እዩ ወገናት። ኣብ ዓለም ንከራኸር ኣለና፣ ዋጋ ብዙሕ ነገራት ንደራድር ኣለና፣ ግን ጽባሕ ክንህሉ ዲና ኣይንኽህሉን ንፈልጦ ነገር ዋላ ሓደ ነገር የለን። ናተይ ናትኩምን ናይ ህይወት ዘይቤ ኣዝዩ ዘስሕቕ እዩ፣ ኣዝዩ ዘደንግጽ እዩ ወገናተይ። ስለዚ ጽባሕ ተወልዶ ነገር ስለ ዘይንፈልጥ ሎሚ ንነሳሕ፣ ሎሚ ናብ ኣምላኽ ንቕረብ። ብፍጹም ቅድሚ ምድቃስካ ተነሳሕ። ጽባሕ ውሕስነት የለን። ጽባሕ ዝሓስካዮ ነገር ዋላ ሓደ ነገር የለን። ሎሚ ኣብ ቅድሚ ኣምላኽ ተንበርኪኽካ፣ ኣብ ቅድሚ ካህን ተንበርኪኽካ ተነሳሕ። ካብ ናይ ዘለኣለም ፍዳ፣ ካብ ናይ ዘለኣለም ጭንቂ ድማ ክድሕን ኢኻ፣ ዕረፍትን ክትረክብ ኢኻ። ንዝነበረና ግዜ ባሪኹን ቀዲሱን ስለ ዝሃበና ክብርን ምስጋናን ኣምልኾን ውዳሴን ስግደትን ንዕኡ ንበይኒ ይግባእ። ወስብሃት ለእግዚአብሔር።